سلام كرات تخطلت channel نخمي أنيكم مباركس كاب زحنا في فيديو بزعوا introduction Excel قتلوا لما أنت لما نوري بزعوا data entry and editing in Excel كن رأينا data خمي جرنا خمنا أتي data خمي جرنا edit كم نجبر أو Excel كن رأينا كأو قتلوا لما بزعوا auto fill ون feature أو Excel كم جرنا auto fill feature كنت كم نخلو Excel جول كن رأينا تسلسل ما بزعوا date and time أو Excel feature date and time السل كم جرنا خمنا أتي date and time ዝብልውን ክንርኢና ስለዚ ነዚ ቻናል እዚ ሓደሽቲ ዝኾንኩም ሰባት ፕሊዝ ሰብስክራይብ ብምግባር ነዚ ቻናል እዚ ንስሓቢ ኩላና ኣስተዋፅኦና ንግበር እዚ ቪድዮ እዚ ንኻሊእ ንክባፅሕ እውን ላይክን ሼርን ብምግባር ያው ቪድዮ እቲ ቻናል ንክዓቢ ናይ በኩልና ዝኾነ ኣስተዋፅኦ ንግበር ስለዚ ሕዚ ናብ ትምህርትና ክንኣቱ ከለና ዳታ ኖርማል ኣብ ኤክሴል ክንእቱ ከለና ኣብ ሴል ይዝቕመጥ ሴል ማለት ከዓ እንታይ ማለት እዩ ኮምቢኔሽን ኦፍ ዋት ኦር ዘ ኢንተርሴክሽን ኦፍ ኮሎመንስ ኤንድ ሮውስ ሴል ይበሃል ማለት እዩ ስለዚ እዚኣ ንኣብነት ሓደ ኤ ኮሎመን ኣለና ኣብዚ ከዓ ዋን ሮው ኣለና ስለዚ ዛብዚ ዘላ ሓንቲ ሴል ትበሃል ዳታ ሆልድ ትገብረልና ወይ ከዓ ዳታ ትሕዘልና ስለዚ እዚኣ እንታይ ትበሃል ኤ ዋን ትበሃል ኣብዚ ኣድሬስ ባር ዲስፕሌይ ይገብረልና ኣሎ ኤ ኮሎመን እና ዋን ሮው ማለት እዩ ስለዚ ሲምፕሊ እዚ ኣብ ሓደ ሴል ዳታ ክንእቱ ተኮይንና ሕዚ ኣብዚ ንኣብነት ኤስ ኤን ኢልና ነምበር ንሃቦ እሞ ካብኡ ኣብዚ ቁፅሪ 1 ቁፅሪ 2 ቁፅሪ 3 ናበልና ንኺድ ቁፅሪ 4 ቁፅሪ 5 ኢልና ኣብዚ ኖርማሊ ዳታ ክነቕምጥ ንኽእል ኢና ማለት እዩ ብነምበር ፎርማት እዚ ንክፀበልና ከዓ ኖርማሊ ኣብዚ ደብል ክሊክ ተጌርና ክንዲ ባዕሉ ዝኾን ሳይዝ ይሕዘልና ካብኡ ከዓ ኣብዚ ኔም ንብል ከመይ ጌርና ዳታ ከም ነእቲ ኢና ንርኢ ዘለና ስም ኣብዚ ክንፅሕፍ ንኽእል ኢና ንኣብነት ጆን ቁጥር 2 ኢንተር ተጌርናዮ ንታሕቲ ዝኸይድ ታብ ኪቦርድና እንድሕር ነኺና ከዓ ንጎኒ እዩ ዝኸይድ ስለዚ ዳታ ኢንትሪ ክንጥቀም ከለና ሲምፕሊ ክሊክ ናገበርና ማውስ ዘይኮነስ ታብ ቴልና ንጎኒ እዩ ዝኸይድ ከምዚ ልክዕ ናብዚ ዝኸይድ ዘሎ ማለት እዩ እዚ ታብ እዩ ዝጠቕመና ኢንተር ቴልና ከዓ ኢንተር ንታሕቲ እዩ ዝኸይድ ማለት እዩ ንኮሎመን ይኸይድ ታብ ከዓ ናብ ሮው እዩ ዝኸይድ ዳታ ክንእቱ ከለና ስለዚ ኣብዚ ሲምፕሊ ስኢልና መሓሪ ንብል መሓሪ ነምበር 3 ክብኮም ንበሎ እሞ ክብኮም ክብሮም ክንብል ክብኮም ተጋጊና ከመይ ጌርና ኤዲት ከም ንገብር ኢና ክንርኢ ድሓረ ቁፅሪ 4 ናሳን ቁፅሪ 5 ና ኤል ስለዚ ኣብዚ ክብሮም ዝብል ተጋጊና ኣለና ከመይ ጌርና ኢና ኤዲት ንገብሮ ካብ እንደገና ክሊክ ጌርና እንድሕር ፅሒፍና ካብ እንደገና ከም ብሓዱሽ እዩ ዝፅሕፈልና ነገር ግን ኤዲት ንምግባር እንታይ ኢና ንገብር ኣብዚኣ ደብል ክሊክ ክንገብር ከለና ከምዚ ይመፀልና እሞ ስለዚ ክብኮም ነበረ ክብሮም ይኾን ማለት እዩ ስለዚ ኤዲት ክንገብር ከለና ከምዚ ጌርና ኢና ኤዲት ንገብር ካሊእ እውን ክንእቲ ተኮይና ሲምፕሊ ክሊክ ጌርና ከምዚ ዳታ ክንእቲ ንኽእል ኢና ኣብ ኤክሴል ማለት እዩ ስለዚ እዚ ንዳታ ኢንትሪ ከመይ ጌርና ብኤክሴል ዳታ ክንፅሕፍ ከም ንኽእል ክነጥፍ እቲ ኮይና ከዓ ኣፍታ ሴል እሳ ኬድና ክሊክ ጌርና ዲሊት ተነኺእና ክጠፍአልና ትኽእል ካሊእ ከዓ ሰሌክት ጌርና ከምዚ እውን ዲሊት ተነኺእና ክጠፍእ ይኽእል ካሊእ ከዓ ብዙሕ ነጥፍ እቲ ኮይና ከዓ ከምዚ ሰሌክት ጌርና ወይ ከዓ ኮንትሮል ኤ ሾርት ከተሎ ሰሌክት ጌርና ዲሊት ካብ ኪቦርድ ዳይሬክት እንድሕር ንኽእልና ከዓ ተፍዐልና ይኽእል ማለት እዩ ስለዚ ዳታ ኢንትሪ ኢን ኤዲቲንግ ኣብ ኤክሴል እንታይ ይመስል ዝብል ነዚ ይመስል ነይሩ እቲ ካልኣይ ድማ እንታይ ኢና ክንርኢ ሕዚ ኣውቶ ፊል ከመይ ገይሩ እዩ ፊል ዝገብረልና ዝብል ከዓ ክንርኢ ኢና ኤክሴል ባይ ዘ ዌይ ስማርት እዩ ስማርት ክንብል ከለና እንታይ እዩ ሕዚ ኣብዚ ዋን እንድሕር ነኽየ ድሓር ኣብዛ ሴል እዚኣ ክሊክ ገይረ ናብዚ ወገን ክኸይድ ከለኹ ፕላስ ፀላም እንያ እዚኣ ክሊክ ገይረ ድራግ ክገብራ ከለኹ ተባዕላ ዝፀሓፍክዋ ዋን ትደግመለይ ከምዚ ማለት እዩ ነገር ግን ዋን ኣብዚኣ ኣላ ካብኡ ዳይሬክትሊ ካብ ኪቦርድ ኮንትሮል እንድሕር ነኽየ ከምዚ ትኸውን እሞ ኮንትሮል ሒዘ ኪቦርድ ፀቒጠ ክሊክ ክገብራ ከለኹ ከምዚ ግን 1 2 3 ናበለት ዳይሬክትሊ እስካዕ ትዝደልዮ ቁፅሪ ባዕላ እንትን ክትገብረለይ ትኽእል እያ ወይ ከዓ 1 2 ነብዚ መሪፀ ከምኡ ክትገብረለይ ትኽእል እያ ማለት እዩ ካሊእ ከዓ ኖት ኦንሊ ነምበር ሕዚ ኣብዚ ሳንደይ ቴል ኣብዚ ሰንደይ እንድሕር ኢለ ፅሒፈ ካብኡ መንደይ ናበለት ባዕላ ድራግ እናገበረት ኣውቶ ፊል ትገብረለይ ማለት እዩ ምክንያቱም ኩሉ ክፅሕፍ ኣይፅበየንን ኣነ ሕዚ ኣብዚ እንታይ በፂሐኒያ ሳተርደይ በፂሐኒያ ማለት እዩ ስለዚ ሰንደይ መንደይ ቱዝደይ ናበለት እሽካዕ ሳተርደይ ፍራይደይ ሳተርደይ በፂሐኒያ ማለት እዩ ወይ ከዓ ኣብዚ ከዓ ካሊእ ብወርሓት ከዓ ተደልየ ሕዚ እዚ ንእንትን ንበሎ እዚኣ ሞ ፅንሖ ከስተኻኽለ እዚኣ ንመንበር መንበር ኣውቶ ፊል ንክገብረለይ እዩ እዚ ከዓ ዊክ ወይ ከዓ ደይስ ንበሎ እሞ ደይስ ኣብዚ ኣውቶ ፊል ክገብረለይ መንዝስ እውን ክሰርሐለይ ይኽእል እዩ መንዝስ ኢለ ኣብዚ ንኣብነት ኣብዚ ሕዚ ጃንዋሪ ተይለዩ
ጃን እንተይለ ፌብሩዋሪ ማርች ምናምን ናበለ ባዕሉ ክኸይድ ኣለዎ ስለዚ እዚኣ ክሊክ ይገብር እሞ ኣብዛ ፀላም እዚኣ ምስ መፀት ከምዚኣ ድራግ ክገብር ከለኹ ሳዕ ኦገስት ሴፕተምበር ዲሰምበር ከምዚ እናርአየና እዩ ዝኸይድ ስለዚ ክሳዕ ዲሰምበር ሕዚ ባዕሉ ኣውቶፊል ገይሩለኒ ኣውቶፊል ማለት ኣውቶማቲካሊ ባዕሉ ዝቀረየ ፊልድ ዝገብረልና ወይ ከዓ ዝመልአልና እዩ ዝኸውን ዘሎ ማለት እዩ ካሊእ ከዓ ክንርኢ ከለና ከዓ ኣብዚ ብሓፂር እዩ ጃንዋሪ ፅሒፈ እኒኹ ኣብዚ ግን ብነዊሕ ጃንዋሪ ተፅሒፈ እውን ዘሴም ከምኡ እዩ ዝገብረለይ ማለት እዩ ሕዚ ንኣብነት ኣብዚ ጃንዋሪ ኢለ ከምዚ ክኸይድ ከለኹ ባዕሉ ሙሉእ ይፅሕፈለይ ከምዚ ማለት እዩ ስለዚ ኣውቶፊል ዝበሃል እንታይ እዩ ባዕሉ ሓንቲ ግዜ ፅሒፈ ንኣብነት ኣብዚ ሕዚ ሊስት ናይ ተምሃሮ ሓደ 100,000 ተሃልዮም ሓደ ክልተ ናብርኩስ ከዓ 100,000 ክፅሕፍ ኣይግበአንን ምክንያቱ ኣውቶፊል ባዕሉ ክገብረለይ ይኽእል እዩ ኤክሴል ናብ ሮው እውን ዘሴም ይሰርሕ ሕዚ ኣብዚ ንሮው ከምዚ ክኸይድ ከለኹ ሕዚ ናብ ሮው ከምዚ ገይረ ኮንትሮል ሒዘ ክኸይድ ከለኹ ባዕሉ 234 እናበለ ናብዚ ይኸደለይ ማለት እዩ ዘሴም ኣብዚ እውን ንጃንዋሪ እውን ጃንዋሪ እኒኦ እዚ ካብኡ እዚ ከምዚ ኮንትሮል ገይረ ክኸይድ ከለኹ ጃንዋሪ ባዕሉ እዚ ጃንዋሪ እውን ማለት እዩ እዚ ከምዚ ገይረ ክኸይድ ከለኹ ፌብሩዋሪ ማርች ኣፕሪል ጁን ጁላይ ኦገስት ሴፕቴምበር ኦክቶበር እናበለ ከምዚ ንጎኒ እውን ክኸደለ ይኽእል እዩ ማለት እዩ ፌብሩዋሪ ተነይሩ እውን ካብ ፌብሩዋሪ ይጅምር እሞ ከምኡ ይገብረለይ ማለት እዩ ማርች ምናምን እናበለ ከምዚ ንጎኒ እውን ይሰርሕ እዩ ንታሕቲ እውን ይሰርሕ እዩ ስለዚ እዚ ከዓ ብዛዕባ ኣውቶፊል ኣብ ኤክሴል ከመይ ጌርና ክንጥቀም ከም ንኽእል እዩ ዘርእየና ማለት እዩ እቲ ሳልሳይ ሎማዓንቲ ንሪኦ እንታይ እዩ ዴት ኤንድ ታይም እዩ ዴት ኤንድ ታይም ከዓ ኤክሴል ከዓ ብዝተፈላለዩ ፎርማታት ክፅሕፈልና ይኽእል እዩ ዴት ኤንድ ታይም ንኣብነት ሕዚ እዚ ኣነ ዕለት ሓደ ወርሒ ሓደ ዓመተ ምህረት 1990 ኢለ እቲ ፎርማት ባዕሉ ናብ ምንታይ ይቕይሮ ናብዚ ይቕይሮ ማለት እዩ ስለዚ እዚ እንታይ ኢሉ ዲቴክት ገይርዎ እኒኦ ቤት ዝኾነ ፎርማት እዩ እኒኦ እዚ ፎርማት እዚ ንባዕሉ መዓዝ መዓልቱ መዓዝ እንትኑ ንምስትኽኻል እንደገና እዚ ካብቶም ዴታት ኣብዚ ዘለዉ ሕዚ ከምዚ ዓይነት ፎርማት ምረፀለይ ተይሉ 1 ጃንዋሪ 90 ኢሉ መሪፅለይ እኒኦ ካሊእ እውን ክመርፅ ይኽእል እዩ ንኣብነት እታ ዓለታዊ እውን ባዕላ እትየለይ እዚ ካብ ካላንደር እንትን ገይሩ ማለት እዩ ከምዚ ተኮይኑ መንደይ ጃንዋሪ ሓደ ከምዚ ነይሩ ይብል ማለት እዩ ስለዚ እዚ ሕዚ ንኣብነት ኣብዚ ኣውቶፊል እንትን ተገይረዮ ሽካዕ እንትን ክኸይድ ይኽእል እዩ ማለት እዩ ስለዚ ባይዘወይ ከምዚ ድራግ ክትገብሩ ከለኹም ወይ ገለ ከምዚ ዓይነት ምልክት ዘርእየኩም እንተኮይኑ ከምዚ ዓይነት ምልክት ዘርእየኩም እንተኮይኑ እቲ ቦታ ይፀብብዎ ስለዚ እዚኣ መፂኹም ደብል ክሊክ ክትገብሩ ከለኹም እታ ቦታ እስካዕ ተኣኽሎ ይወስድ ሞ ዌንስደይ ሕዚ ገፊሕ ስለ ዝኾነ እዩ ዌንስደይ እንትን ዝገብረና ኣሎ ስለዚ እዚ መንደይ ቱዝደይ ዌንስደይ ሰርስደይ እናበለ ባዕሉ ከምዚ ገይሩ ፊል ይገብረልና ማለት እዩ እምበር ከስ ክቡራት ተኸታተልትና ሎማዓንቲ ዝረኣናዮ ድማ ብዛዕባ ዳታ ኢንትሪ ኤንድ ኤዲቲንግ ኢን ኤክሴል እንታይ ይመስል ኣውቶፊል ኣብ ኤክሴል ከመይ ጌርና ክንገብር ንኽእል ሳልሳይ ድማ ዴት ኤንድ ታይም እንደገና ብኤክሴል ከመይ ጌርና ንስተኻኸል ዝብል እዩ ነይሩ ዝቕፅል ዘሎ ቪድዮ ብዛዕባ ካሊእ እስካዕ ናቅርበልኩም ድማ ድሓን ኩኑ እዚ ቪድዮ እዚ ሓድሽቲ ኮይንኩም ነዚ ቪድዮ እዚ ወይ ከዓ ነዚ ቻናል እዚ ፕሊዝ ሰብስክራይብ ብምግባር እዚ ቻናል እዚ ክዓቢ ኩላና ንሓግዝ እዚ ቪድዮ እዚ ጠቃሚ ትብልዎ ትኾንኩም ከዓ ላይክ እና ሼር ብምግባር ናብ ካልኦት ክባፅሑ ግብሩ ኣስተያየት ወይ ከዓ እቱና ርእይቶ ተሃሊኩም ወይ ከዓ ክስርሐልኩም እትደልይዎ ቱቶሪያል ርእይቶ ተሃሊኩም ድማ ኣብ ኮሜንት ተፅሕፉልና ፅቡቅ ይኸውን ምክንያቱ ብኡ ክንዘጋጀልኩም ስለ ንኽእል ኢና ንሎማዓንቲ ዝሓዝናዮ መደብ ነዚ ይመስል ነይሩ ቻው ቻው ይቐኒየለይ ድሓን ኩኑ